ኣብ ፀጉርኩም ናብ ክዳንኩም ሕሩጭ ዝመስል ጻዕዳ ነገር ረጊፉ ኣስተውዒልኩም ትፈልጡ ዶ ብፍላይ ድማ ጸሊም ክዳን ክትኽደኑ እንተለኹም እዩ ዝያዳ ዝጎልህ ፀጉርኩም ይሕከኩም ክንዲ ዝተሓፀቡም ተሓፂብኩም ድማ እቲ ጻዕዳ ሕሩጭ ዝመስል ነገር ምርጋፍ ይቕጽልን ደውን ኣይብልን ተመላሊሱ እውን ይመጽእ ማለት እዩ ኣብ ብዙሓት ሰባት ዝመስሎም ፎሮፎር ዝመጽእ ብሰንኪ ሕጽረት ጽሬት ወይ ድማ ጽሬት ብዘይ ምሕላው እዩ ኣብዚ ግን ብተኸታታልን ብቐጻልነትን ፀጉሮም ዝሕፀቡ ሰባት እውን ፎሮፎር ከጋጥሞም ይኽእል እዩ ፎሮፎር ብኣግኡ ክሕከም እንተዘይኽኢሉ ድማ ቀጻልነት ዘለዎ ሕኸኽ ናይ ቆርበት ርእሲ ቁጥዐ ከምኡ እውን ናይ ፀጉሪ ምርጋፍ ፀገም ከምጽእ ይኽእል እዩ እቲ ጽቡቕ ነገር ግን ፎሮፎር ክሕከም ይኽእል እዩ ስለዚ በዚ መሰረት ኣብ ናይ ሎማዓንቲ ቪድዮና ንሪኦም እቶም ዋና መንቀልታት ፎሮፎር ኣብ ገዛና ክንገብሮም እንኽእል ነገራት ብቐጻሊ ድማ ሕክምናታትን ፎሮፎርን ተመሊሱ ተደጋጊሙ ንኸይመጸና ድማ መከላኸሊ መንገድታት ክሕብረኩም እየ ክሳብ መወዳእታ ምሳይ ክትጸንሑ ድማ ዓዲመኩም ምኽንያቱ ካብዞም ዝብሎም ነገራት ሓንቲ ጌጋ እንተጌርኩም ፎሮፎር ኣብ ክንዲ ተጥፍኡ ክተባእስዎ ትኽእሉ ኢኹም መጀመርታ ግን ፎሮፎር እንታይ እዩ ነረ ፎሮፎር ኣዝዩ ልሙድ ዝኾነ ተሪኦ እዩ ቆርበት ርእስና ብልሙድ እቶም ዝሞቱ ውሃይታት ቆርበት ከርግፎም እንተሎ ዝረአ እዩ ኣብዚ ብተደጋጋምን ብቁልጥፍን ከምኡ እውን ብዓይኒ ክንሪኦም እንኽእል ሕሩጭ ዝመስሉ ነገር ከምጽእ እንተሎ ድማ ፎሮፎር ንብሎ ማለት እዩ ፎሮፎር ድማ ገለገሊኡ ጻዕዳ ገለገሊኡ ድማ ብጫ ገለገሊኡ ደረቕ ገለገሊኡ ድማ ቅብኣታዊ ክኸውን ይኽእል እዩ ኣብ ገለገሊኦም ድማ ሕኸኽ ምቕያሕ ቆርበት ርእሲ ምቁጣዕ ቆርበት ርእሲ ዝኣመሰሉ ፀገማት ከምጽእ ይኽእል እዩ ብሓፈሻ ክንሪኦ እንተለና ፎሮፎር ሓደገኛ ኣይኮነን ንገለገሊኦም ሰባት ግን ምቹው ዘይህቡ ከምኡ እውን ክኽደኑ እንተለዉ ናብ ክዳውንቶም ክረግፍ እንተሎ እቲ ጻዕዳ ነገር ከሰክፎም ይኽእል እዩ ስለዚ ናብቲ ናይ መጀመርያ መንቀሊ ናይ ፎሮፎር ክንመጽእ እንተለና ቀዳማይ ናይ ፋንጋይ ዕቤትን ምርባሕን እዩ እዚ እቲ ዋና መንቀሊ እዩ ኣብዚ ድማ እቲ ተፈጥራዊ ልሙድን ዝኾነ መንቀሊ ፎሮፎር ዝኾኑ ፋንጋይ ድማ ማላሴዚያ ዝበሃል እዩ እዚ ፋንጋይ ዳርጋ ኣብ ናይ ኩሉ ወዲ ሰብ ቆርበት ርእሲ ይርከብ እዩ እቲ ፀገም ዝኸውን ልዕሊ ዓቐን ክራባሕን ክበዝሕን እንተሎ እዩ ብዋናነት እዚ ፋንጋይ ዝምገቦ ድማ ካብ ቆርበት ርእስና ዝመጽእ ተፈጥራዊ ዝኾነ ቅብኣት እዩ እዚ ፋንጋይ ልዕሊ ዓቐን ተራቢሑ ወይ ድማ ልዕሊ ዓቐን በዝሑ ኣብ ቆርበት ርእስና ዝርከብ ተፈጥራዊ ቅብኣት ክምገብ እንተሎ ድማ ሽዑ እዩ ኣብ ቆርበት ርእስና ቁጥዐ ዝፈጥር በዚ መሰረት እቲ ቁጥዐ ምስ ተፈጠረ እቶም ዝሞቱ ናይ ቆርበት ዋህይታት ቀልጢፎም ክረግፍ ይገብር ማለት እዩ ብዓይንና ክንሪኦም እንኽእል ኣዝዩ ብዙሕ ዝኾነ ሕሩጭ ዝመስል ነገር ካብ ቆርበት ርእስና ይረግፍ ወይ ድማ ኣብ ፀጉርና ብላዕሊ ክረኣዩ ይኽእሉ እዮም እዚ ዓይነት ፎሮፎር ድማ ኣብ ዝበዝሕ ግዜ ቅብኣታዊ ወይ ድማ ናብ ብጫ ሕብሪ ዝተቐየረ ከምኡ እውን ዘሕክኽ እዩ እዚ ኣብ ቆርበት ርእስና ኣብ ሽፋሽፍቲ ዓይንና ኣብ ኣፍንጫና ኣብ ድሕሪ ኣእዛንና ይረአ እዩ ክልተ ድርቀት ቆርበት ርእሲ ኣብ ዝበዝሕ ግዜ ቆርበት ይደርቕ እሞ ኣናእሽቱን ጻዕዱን ዝኾኑ ሕሩጭ ዝመስሉ ነገራት ይፍጠሩ እዚ ድርቀት ቆርበት ርእሲ ዘጋጥም ድማ ኣብ ቁራሪ ኩነታት ኣየር ኣብ ደረቕ ኩነታት ኣየር ከምኡ እውን ብተደጋጋምን ብቐጻልነትን ብውዑይ ማይ ሻወር ንወስድ እንተኾይና እዩ ሰለስተ ልዕሊ ዓቐን ተፈጥራዊ ቅብኣት ምፍራይ ገለገሊኦም ሰባት ልዕሊ ዓቐን እቲ ተፈጥራዊ ቅብኣት የፍርዩ እዮም እዚ ተፈጥራዊ ቅብኣት ልዕሊ ዓቐን ክፈሪ እንተሎ ድማ ነቶም ፋንጋያት ይቕልቦም ማለት እዩ እቶም ፋንጋያት ክቕለቡ እንተለዉ ድማ ነቲ ናይ ፀጉሪ ፎሊክል ያዓግቱ እዚ ፀገም ድማ ቁጥዐ ወይ ድማ ነድሪ ከጋጥም ይኽእል እዩ በዚ መሰረት እቶም ዝሞቱ ናይ ቆርበት ዋህዮታት ዝጣበቑ ተፈጥራዊ ቅብኣት ዘብዝሑ ቆርበት ርእስን ከምኡ እውን ናብ ሕኸኽ ከምርሕ ይኽእል እዩ ኣርባዕተ ንጥቀመሉ ቅብኣታትን ሻምፖታትን ገለገሊኦም ንጥቀመሎም ሻምፖታትን ቅብኣታትን ናይ ቆርበት ርእሲ ቁጥዐ ከምጽኡ ይኽእሉ እዮም እዚ ኮንታክት ደርማታይተስ ንብሎ ማለት እዩ ናይዚ ምኽንያት ድማ ንጥቀመሉ ናይ ፀጉሪ ቀለም ብርቱዓትን ወይ ድማ ተራራትን ዝኾኑ ሻምፖታት ከምኡ እውን ጨና ዘለዎም ቅብኣታት ክኾኑ ይኽእሉ እዮም ናይዚ ምልክታት ድማ ምቕያሕ ቆርበት ርእሲ ናይ ምቅጻል ስምዒት ካብኡ ሓሊፉ ድማ ናይ ፀጉሪ ምርጋፍ ምልክት ክንርኢ ንኽእል ኢና ሓሙሽተ ብስሩዕን ብቐጻልነትን ፀጉሪ ዘይምሕጻብ ብቐጻሊ ፀጉርና ዘይንሕጸብ እንተኾይና እቲ ተፈጥራዊ ቅብኣት ኣብ ፀጉሪ ርእስና ወይ ድማ ኣብ ቆርበት ርእስና ይጠራቐም ርስሓት ይጠራቐም ከምኡ እውን ዝሞቱ ዋህይታት ክጠራቐሙ ይኽእሉ እዮም እዚ ድማ ንፎሮፎር ምቹው ዝኾነ ኩነታት ይፈጥረሉ ኣብዚ ግዜ
حدا نجار كتذكروا وزلكم بقصالنتن بسرعن محصاب مالت كل جزء معلت ويد ما لعل عغن محصاب مالت هيكونن مغنياتو لعل عغن كنحصاب انتلنا دما ناي قربت رأس دركات كمص يخእል እዩ ስለዚ መምጣን አገዳሲ እዩ ሽድሽተ በሰንኪ ገለገለ ጸገማት ቆርበት ከም አብነት ንምጥቃስ ዘአክል ሶሪያሲስ ኤክዜማ ሆሞውን ሴቦሬክ ዴርማታይተስ ዝበሉ ናይ ቆርበት ጸገማት ከምጽ ይኽእል እዩ እዚአቶም ድማ ነቶም ዝረግፍ ነገራት ክረግፍ ቆርበት ርእሲ ክቀይሕን ብርቱዕ ዝኾነ ሕኻ ክህልን ዮም ዝገብሩ እዚኦም ዝበልናዮም ጸገማት ጥዕና ቆርበት ድማ ኣብ ዝበዝሕ ግዜ ሕክምናዊ ምክታድ ይልዮም እዩ ሸውዓተ ድኹም አመጋግባ ድኹም ዝኾነ አመጋግባ ነዘውትር እንተኾይና ንጥዕና ቆርበትና ጥራሕ ዘይኮነስ ንሓፈሻ ጥዕናና እውን ከም ዝጎድእ ፍሉጥ ስለዚ ድኹም ዝኾነ አመጋግባ ክንብል እንተለና ትሑት ዝኾነ ናይ ዚንክ ናይ ቫይታሚን ቢ ሆምውን ጥዑያት ሰብሕታት ትሕዝቶ ዘለዎም ምግብታት ብበዝሕ ነዘውትር እንተኾይና ፎሮፎር የባእስ እዩ ስለዚ ዝተማጣነ አመጋግባ ጥዕና ቆርበትና እውን ንኽሕሎ ይሕግዝ እዩ ሸሞንተ ጭንቀት ሕማም ምክልኻል ስርዓትና ይጸሉ እዩ ብዙሓት ሰባት ኣብ እዋን ፈተና ስራሕ ጻዕጥ ክህሉ እንተሎ ወይ ድማ ስራሕ ክበዝሖም እንተሎ ነቲ ዝነበሮም ናይ ፎሮፎር ጸገም ከም ዘባእሰሎም የስተውዕሉ እዮም ካብዚ ምምቕጻር ድማ ነቲ ቀሊል ዝበለ ዓይነት ፎሮፎርን ናይ መጀመርያ ምልክት ፎሮፎር ክረአየና እንከሎ ፎሮፎር ከይተባእሰ ንምክልኻል ዝጠቕመና ኣብ ገዛና ክንገብሮ ንኽእል መፍትሕታት ክንርኢ ኢና እዞም ቀጺለ ዝሕብረኩም ኣብ ገዛ ክንገብሮም ንኽእል ነገራት ግን ነቲ ብርቱዕ ዝኾነ ፎሮፎር ብቑዓት ኣይኮኑን ነቲ ቅልል ዝበለ ፎሮፎርን ናይ መጀመርታ ምልክት ፎሮፎርን ክረአ እንተሎ ንኸይብርትዕን ንምክልኻልን ዝሕግዙ እዮም በዚ መሰረት ኣብቲ ናይ መጀመርታ ኣብ ገዛና ክንገብሮ ንኽእል መፍትሕ ክንመጽእ እንተለና ቀዳማይ ኮኮናት ቅብኣት ወይ ድማ ዘይቲ እዚ ነቲ ቀሊል ዝኾነ ፎሮፎር ካብቶም ውሑሳትን ንሙዳትን ዝኾኑ መድሓኒታት ሓደ እዩ እቲ ኮኮናት ቅብኣት ነቲ ዝደራረቐ ቆርበት የተርክስን ሕኽኽ ይቕንስን እዩ ብኸመይ ኢና ንጥቀመሉ እንተኢልኩም ድማ ሓደ ክሳብ ክልተ ናይ ማኣዲ ማንካ ኮኮናት ቅብኣት ናብ ርእስኩም ብምግባር በመድራዝ ወይ ድማ ቀሲልኻ ማሳጅ ብምግባር ንኻባቢ 30 ክሳብ 60 ደቂቃ ድሕሪ ምጽናሕ ብቅልል ዝበለ ሻምፖ ምሕጻብ እዚ ኣብ ሰሙን 2 ክሳብ 3 ግዜ ምጥቃም ንዝደረቀ ቆርበት ርእሲ ቅልል ዝበለ ፎሮፎርን ተመራጺ እዩ ክልተ ዕረ ወይ ድማ ኦሊቬራ ዕረ ንጥዕና ቆርበት ብሰፊሑ ዝጠቅም እዩ በዚ መሰረት ድማ ነድርን ሕኸኽን ንምቕናስ ከምኡውን ቁጥዐ ቆርበት ርእሲ ንምድህሳስን ይሕግዝ ዕረ ብኸመይ ኢና ንጥቀመሉ እንተኢልኩም ድማ ፍሬሽ ዝኾነ ዘለላ ናይ ዕረ ኣብ ርእስኩም ወይ ድማ ናብ ቆርበት ርእስኩም ጌርኩም ንከባቢ 20 ክሳብ 30 ደቂቃ ድሕሪ ምጽናሕ ብድሕሪኡ ድማ በልህብ ዝበለ ማይ ምሕጻብ እዚ ድማ ኣብ ሰሙን ካብ 2 ክሳብ 3 ግዜ ምጥቃም ንዝሕክኽ ቆርበት ርእሲ ቅልል ዝበለ ፎሮፎርን ተመራጺ እዩ ሰለስተ ጽማቕ ሎሚን ድማ ኣብ ቆርበትና ዘሎ ትርፊ ዝኾነ ቅብኣት ንምውጋድን ፎሮፎር ንምቕናስን ሓጋዚ እዩ ጽማቕ ሎሚን ብኸመይ ኢና ንጥቀመሉ እንተኢልኩም ድማ ፍሬሽ ዝኾነ ጽማቕ ሎሚን ናብ ቆርበት ርእስኩም ብምግባር ካብ 5 ክሳብ 10 ደቂቃ ብምጽናሕ ብድሕሪኡ ድማ ብጽሩይ ማይ ብምሕጻብ ምጥቃም ንኽእል ኢና እዚ ድማ ኣብ ሰሙን ሓደ ግዜ ጥራሕ ምግባር እኹል እዩ ኣብዚ ግን ተስተውዕሉሉ ዘለኩም ዝተሰንጠቐ ወይ ድማ ዝቆሰለ ቆርበት ርእሲ እንተሃሊኩም ሎሚን ክትጥቀሙ የብልኩምን ኣርባዕተ ኣብዓኸ ኣዝዩ ልሙድ ዝኾነ ተፈጥራዊ መድሓኒት እዩ ኣብዓኸ ድማ ቆርበት ርእስናን እኹል ዝኾነ ንጥረ ነገራት ንክረክብ ነቶም ዝቀራረፉ ጻዕዱ ነገራት ንምቕናስን ጥንካረ ጸጉርን ንምምሕያሽን ይሕግዝ ብኸመይ ኢና ንጥቀመሉ እንተዳኢልኩም ድማ ክልተ ናይ ማኣዲ ማንካ ዝኸውን ኣብዓኸ ለይቲ ኣሊኩም ብምሕዳር ብድሕሪኡ ድማ ጸኒሕኻ ብምልጣጥ ናብ ቆርበት ርእስና ብምግባር ንኸባቢ 30 ደቂቃ ምጽናሕ ብድሕሪኡ ድማ በአግባቡ ምሕጻብ እዚ ድማ ኣብ ሰሙን ሓደ ወይ 2 ግዜ ምግባር እኹል እዩ 5 ኣፕል ሳይደር ቪኔጋር ምጥቃም ኣብ ቆርበት ርእስና ዝተጠራቀሙ ዘየድልዩ ነገራት ንምውጋድ ናይ ፋንጋይ ዕቤት ንምቕናስ ሓጋዚ እዩ ናብ ኣጠቃቅሙ ክንመጽእ እንተለና ድማ መዓረ ዝመጠኑ ኣፕል ሳይደር ቪኔጋርን ማይን ሓዊስኻ ናብ ቆርበት ርእስኻ ብምግባር ካብ 10 ክሳብ 15 ደቂቃ ጌርካ ብምጽናሕ ብድሕሪኡ ድማ በአግባቡ ምሕጻብ እዚ ድማ ኣብ ሰሙን ሓደ ግዜ ምጥቃም 6 ብስሩዕ ጸጉሪ ምሕጻብ እዚ ኣብ ዝበዝሕ ግዜ ሸለል ዝበሃል እዩ ግን ድማ ብስሩዕ ጸጉርና ክንሕጸብ እንተለና ኣብ ቆርበት ርእስና ዝተጠራቀሙ ዘየድሊ ቅብኣት ንምውጋድ ነቶም ኣብ ቆርበት ርእስና ዝተጠራቀሙ ጻዕዱ ዝኾኑ ነገራትን ሓፈሻዊ ጥዕና ቆርበት ርእስናን ጸጉርና ንምሕላው እዩ ዝጠቅም
ፀጉርና ድማ ኣብ ሰሙን ካብ 2 ክሳብ 3 ግዜ ምሕጻብ እዚ ድማ ኣብ ቆርበት ርእስና ይኹን ኣብ ፀጉርና ልዕሊ ዓቐን ዝኾነ ተፈጥራዊ ይኹን ዝገበርናዮ ቅብኣት ንኸይጠራቐም እዩ ዝሕግዝ ካብዚ ብምቕጻል ድማ ሕክምናታት ፎሮፎር በኸመይ ኢና ንከላኸሉ ንኽእል መዓሲና ናብ ሕክምና ክንኸይድ ዘለና ዝብል ክንርኢ ኢና ካብዚኣቶም ድማ ብፍላይ እቶም ናይ ገዛ ሕክምናታት መፍትሒ እንታይ ዘረኺብናሎም ንጥቀመሎም ኣማራጽታት እዮም ብዋናነት ድማ እቲ ፎሮፎር ኣዝዩ ብርቱዕ እንተኾይኑ ቀጻነት ዘለዎ ሕኻኽ እንተሃልዩን ቆርበት ርእሲ እንተቕይሑን ኣዝዩ ቅብኣታዊ እንተኾይኑን እዞም ቀጺልና ንጠቕሶም ሕክምናዊ መፍትሕታት ኣዝዮም ውሑሳት እዮም ስለዚ በብሓደ ንረኣዮም እቶም ቀዳሞት ፀረ ፎሮፎር ሻምፖታት እዮም እዚኣቶም ብሰፊሑ ኣብ ጥቕሚ ዝውዕሉን ሕክምናዊ ረብሓ ዘለዎም ሻምፖታት እዮም እዞም ሻምፖታት ድማ ኣብ ውሽጦም ፋንጋይ ዝቐትል እቶም ዝቀራረፍ ነገር ዝቕንሱ ናይቶም ተፈጥራዊ ቅብኣታት ፍርያት ዝቕንሱ ከምኡውን ነድሪ ዘህድኡ ንጥረ ነገራት ዝሓዙ እዮም ኩሎም ኣብ ዕዳጋ ዝርከቡ ሻምፖታት ድማ ሓደ ዓይነት ኣይኮኑን ስለዚ ኣብ ውሽጢ ንጥቀመሉ ሻምፖ ዘሎ ንጥረ ነገር ምፍላጥ ኣዝዩ ኣገዳሲ ነገር እዩ ሓደ ዚንክ ፕሪቶን ሻምፖ ዝበሃል እዩ እዚ ብቐዳምነት ደረጃ ፎሮፎር ንምፍዋስ ዝጠቅም ዓይነት ሻምፖ እዩ እዚ ዓይነት ሻምፖ ድማ ሕኻኽን ናይ ፋንጋይ ዕቤትን ይቕንስ ከምኡውን ናይ ቆርበት ርእሲ ባክቴርያታት ይቆጻጸር እዩ እዚ ዓይነት ሻምፖ ድማ ውሑስን ነዊሕ እዋን ክንጥቀመሉ ንኽእል ዓይነት ሻምፖ እዩ በኸመይ ኢና ንጥቀመሉ እንተይልኹም ድማ ነዚ ሻምፖ ናብ ርእስና ብምግባር ብምድራዝ ወይ ድማ ማሳጅ ብምግባር ንኻባቢ 3 ክሳብ 5 ደቂቕ ድሕሪ ምጽናሕ ብኣግባቡ ምሕጻብ እዚ ድማ ኣብ ሰሙን ካብ 2 ክሳብ 3 ግዜ ምጥቃም እዩ እዚ ዓይነት ሻምፖ ድማ ነቲ ቅልል ዝበለ ናይ መጀመርታ ደረጃ ምልክት ዝረኣየሉ ዓይነት ፎሮፎር ንምፍዋስ እዩ ዝጠቅም ከምኡውን ሜንተናንስ ብስሩዕ ምጥቃም ንኽእል ኢና 2 ኬቶኮናዘል ሻምፖ እዩ እዚ ድማ 1 ክሳብ 2% ክንጥቀመሉ ንኽእል ኢና እዚ ዓይነት ሻምፖ ድማ ኣዝዩ ጠንካራን ብቁዕን ፀረ ፋንጋይ ዝኾነ ሻምፖ እዩ እዚ ዓይነት ሻምፖ ብፍላይ ነቲ ብፋንጋይ ምኽንያት ዝመጽእ ዓይነት ፎሮፎር ንምፍዋስ ኣዝዩ ብቁዕ ዝኾነ መድሓኒት እዩ እዚ ማለት ነቶም ፎሮፎር ዘምጽኡ ፋንጋያት እውን ይቐትል ማለት እዩ ከምኡውን ነድሪ ይቕንስን ፎሮፎር ተመሊሱ ንኸይመጽእ እውን ንምክልኻል ይጠቕመና እዩ ናብ ኣጠቓቕምኡ ክንመጽእ እንተለና ድማ እቲ ሻምፖ ናብ ፀጉርና ናብ ቆርበት ርእስናን ጌርና ካብ 3 ክሳብ 5 ደቂቕ ኣብ ርእስና ክጸንሕ ብምግባር ብድሕሪኡ ድማ ንሕጸቦ ማለት እዩ እዚ ድማ ኣብ ሰሞን 2 ግዜ ምግባር እኹል እዩ እዚ ድማ ሩኡይ ዝኾነ ለውጢ ክንረክብ እንተኾይና بقصانነት እንተናኣሰ ን4 ሰሙናት ክንጥቀመሉ ኣለና ድሕሪ 4 ሰሙን ለውጢ ክንርኢ እንተለና ድማ ኣብ ሰሙን ሓደ ግዜ ምጥቃም ንኽእል ኢና እዚ ዓይነት ሻምፖ ድማ ንማእኸላይን ብርቱዕ ዝበለ ፎሮፎርን ምጥቃም ንኽእል ኢና ከምኡውን ንዝሐክኽ ዓይነት ፎሮፎር እውን ይጠቅም እዩ ሰለስተ ሴሊኒየም ሳልፋይድ ሻምፖ ዝበሃል ዓይነት ሻምፖ እዩ እዚ ዓይነት ሻምፖ ድማ ናይ ቆርበት ዋህዮታት ቀልጢፎም ንኸይረግፉ ዕቤት ንክቕንሱ ዝገብርን ከምኡውን ናይ ቅብኣት ፍርያት ኣብ ቆርበት ርእስና ዝቕንስ እዩ ስለዚ ነቲ ብጫ ዝበለ ዓይነት ፎሮፎርን ቅብኣታዊ ዝኾነ ቆርበት ርእስን ኣዝዩ ጠቃሚ እዩ ማለት እዩ ድሕሪ እዚ ሻምፖ ምጥቃም ድማ ብኣግባቡ ምሕጻብ 4 ሳሊሲክ ኣሲድ ሻምፖ ዝበሃል ሻምፖ እዩ እዚ ድማ ነቲ ረጉድ ዝኾነ ዓይነት ፎሮፎር ከምኡውን ነቶም ዝሞቱ ናይ ቆርበት ዋህዮታት ንምውጋድ እዩ ዝጠቅም እዚ ግን ነቶም ኣብ ቆርበት ርእስና ዘለዉ ባክቴርያታት ኣይቀትልን እንታይ ልኹምኒ ነቲ ቆርበት ርእሲ ብምጽራይ ግን ብተዘዋዋሪ ንጥዕና ቆርበት ርእስና ፎሮፎር ንምውጋድን ይጠቅም ማለት እዩ ክሳብ ሕጂ ዝረኣናዮም ኣብ ቆርበት ርእስና ዝፍጠሩ ፎሮፎራት ንምፍዋስ ዝጠቕሙ መድሓኒታት ኣብ ገዛ እውን ክንገብሮም ንኽእል ነገራት ርኢና ኢና ሕጂ ድማ ነቲ ካብ ቆርበት ርእስና ወጻኢ ዝፍጠር ዓይነት ፎሮፎር ከም መፍትሒ ክኾን ዝኽእል ሻምፖታትን ሎሽናትን ንርአ ስለዚ በዚ መሰረት ፀረ ፋንጋይ ዝኾኑ ሎሽናትን ክሬማትን ምጥቃም ሓደ ግዜ ፎሮፎር ካብ ቆርበት ርእስና ወጻኢ ኣብ ዝተፈላለዩ ክፍልታት ኣካልና ይስፋሕፋሕ እዩ በዚ መሰረት ድማ ናብ ሽፋሽፍቲ ዓይኒ ኣብ ከባቢ ኣፍንጫ ከምኡውን ኣብ ድሕሪ እዝኒ ክርአ ይኽእል እዩ ኣብዚ ከምዚ ዝበለ ኣጋጣሚ ድማ ብላዕሊ ዝቕብኡ ፀረ ፋንጋይ ዝኾኑ ክሬማት ምጥቃም ተመራፂ እዩ እዞም ክሬማት ድማ ፋንጋይ ይቕንሱ ምቕያሕ ይቕንሱ ከምኡውን ቁጥዕ ይህድኡ እዞም ዝበልናዮም ምልክታት ኣዝዮም ብርቱዓት እንተኾይኖም ግን ንበዓል ሞያ ኣማኺርካ ነዞም ክሬማት ምጥቃም ወይ ድማ ካልእ መፍትሒ ክኸውን ዝኽእል ነገር ምንዳይ ተመራፂ እዩ ነቶም ክንፀርሖም ዝፀንሐና ኩሎም መፍትሕታት ወይ ድማ ሕክምናታት
بحساب كنጥቀመሎም እንተለና ድማ ብዙሓት ሰባት ነቶም በተፈጥራዊ መንገዲ ኣብ ገዛ ክንገብሮ ምንኽእል ነገራት ነቶም ሕክምናዊ ዝኾኑ ሻምፖታትን ከጣምርዎም እንተለው ብዝበለጸ ተጠቀምቲ እዮም ዝኾኑ ንኣብነት ካብዞም ዝበልናዮም ሕክምናዊ ዝኾኑ ሻምፖታት ኣብ ሰሙን 2 ግዜ ምጥቃም ከም ተወሳኺ ድማ ኣብ ሰሙን 1 ግዜ ኮኮናት ቅብኣት ምጥቃም ስለዚ መጀመርታ ዓይነት ናይቲ ፎሮፎር ክንፈልጥ ኣለና ዝደረቀ ፎሮፎር ኣናእሽቱን ደቀቅቱን ዝኾኑ ሕሩጭ ዝመስሉ ነገራት ኣለው ዶ የለውን ምፍላጥ እቲ ሕኸኽ ቅልል ዝበለ ድዩ ከቢድ ቆርበት ርእስና ዝደረቀ ድዩ ኣይኮነን እቲ ፎሮፎር ኣዝዩ ቅብኣታዊ ድዩ ኣይኮነን እቲ ሕኸኽ ኣጻነት ዘለዎ ዓይነት ሕኸኽ ድዩ መቀያሕ ኣለዎ ድዩ የብሉን ሕብሪ ናይቲ ፎሮፎርኻ ብጫ ዝበለ ወይ ድማ ጻዕዳ ድዩ ብስነ ስርዓት ሕብሩ ከምኡ ድዩ ደረጃ ናይቲ ፎሮፎርን ዘረኣየና ምልክታትን ምፍላጥ መፍትሕ ንምንዳይ ኣዝዩ ሓጋዚ እዩ ብቐጻሊ ብዚንክ ፓይሪቲዮን ሻምፖ ወይ ድማ በኬቶኮናዞል ሻምፖ ምሕጻብ ብቐጻሊ ድማ መስዚ ክጣመሩ ዝኽእሉ ኮኮናት ቅብኣት ወይ ድማ ዕረ ኣብ ሰሙን 1 ግዜ ምጥቃም ካብቶም ዝበልናዮም ነገራት ድማ ሓደ ካብ ሕክምናዊ ሻምፖ ዝበልናዮ ካልእ ድማ ኣብ ገዛ ክንጥቀመሉ ንኽእል ከም ኮኮናት ቅብኣትን ዕረን ምጥቃም ካብቶም ዝበልናዮም ነገራት ድማ ኣዝዮም ብዙሓት ዘይምጥቃም እዚ ከምዚ ዓይነት ሕክምና ድማ ብቐጻልነት ን4 ሰሙናት ምጥቃም ኣብዚ ብዙሓት ሰባት ዝገብርዎ ጌጋ ኣለው ገና ኣብ መጀመርያ እንዳሃለወ ቀልጢፎም ውጽኢት ክረኽቡ ስለዝደልዩ ይቋርጽዎ ማለት እዩ እዚ ግን ትክክል ኣይኮነን ምክንያቱ ሩኢ ዝኾነ ውጽኢት ክንረክብ እንተኾይኑ እንተናእሰ ን4 ሰሙናት እዚ ከምዚ ዓይነት ሲስተም ክንጥቀመሉ ኣለና ፎሮፎር ንምፍዋስ ግዜ የድሊ እዩ ዋላውን ድሕሪ ምምሕያሽ እዚ ከምዚ ዓይነት ሕክምና ከም ሜንተናንስ ክንቅጽለሉ እዩ ዝግባእ ድሕሪ 4 ሰሙናት እዞም ዝበልናዮም ኩሎም ኣማራጽታት ኣብ ገዛ ክንገብሮም ንኽእል ኮነ በቶም ሕክምናዊ ዝኾኑ ሻምፖታት ተጠቂምካ እቲ ፎሮፎር ክመሓየሽ ዘይኽእል እንተኾይኑ ናይ ቆርበት ሓኪም ብቀረባ ኸይድኻ ብምዝርራብ ዝሓሸ መፍትሒ ምርካብ ይከኣል ክሳብ ሕጂ ንዘራረበሉ ዝነበርና ፎሮፎር እንተጋጢሙ ከም መፍትሕታት ክኾኑ ዝኽእሉ ነገራት እዮም ሕጂ ድማ ብኸመይ ፎሮፎር ገና ከየጋጥመና እንተሎ ክንከላኸሎ ንኽእል ዝብል ክንርኢ ኢና ፎሮፎር ኣጋጢሙ ክንሕከም እንተለና ጽቡቕ እዩ ግን ድማ ገና ከይተፈጠረ እንተሎ ፎሮፎር ብኣግኡ ምክልኻል እቲ ዝበለጸ እዩ ስለዚ እቲ ናይ መጀመርያ ክንገብሮ ንኽእል ጽሬት ጸጉርና በኣግባቡ ምሕላው እዩ ኣብ ሰሙን 2 ክሳብ 3 ግዜ በኣግባቡ ምሕጻብ ኣብ ሰሙን ካብ 2 ክሳብ 3 ግዜ ክንሕጸብ እንተለና ድማ እቲ ዘየድሊ ተረፍ ዝኾነ ቅብኣት ርስሕያት ከምኡውን እቶም ዝሞቱ ዋህዮታት ንምውጋድ ይሕግዘና ኣብዝውን ልዕሊ ዓቕን ምሕጻብ ኣየድልን ኣዝኻ ሳሕቲ ምሕጻብ እውን ትኽክል ኣይኮነን ምምጣን ሕጅውን ኣገዳሲ እዩ ካልእ ድማ ክተስተውዕሉሉ ዘለኩም ልዕሊ ዓቕን ቅብኣት ዘይምጥቃም ወይ ድማ ቅብኣት ዘይምብዛሕ ከምዚ ክንገብር እንተለና ሓደ ርስሕያት ይሕዝ እዩ ካልእ ድማ ነቶም ኣብኡ ዘለዉ ፋንጋያት እቲ ቅብኣት ይቕለቡ ስለዚ ቅብኣት ብማእኸላይ ደረጃ ምጥቃም ከምኡውን ንዝተወሰነ ግዜ ቅብኣት ጌርና ድሕሪ ምጽናሕ በኣግባቡ ምሕጻብ እቲ ካልእ ፎሮፎር ንምክልኻል ክንገብሮ ዘይብልና ነገር ድማ ኣዝዩ ውዑይ ዝኾነ ማይ ጌርኻ ጸጉርኻ ወይ ድማ ርእስኻ ምሕጻብ እዩ ምክንያቱ ኣዝዩ ውዑይ ዝኾነ ማይ ጌርና ክንሕጸብ እንተለና ነቲ ኣብ ቆርበት ርእስና ዘሎ ተፈጥራዊ ዝኾነ ቅብኣት የወግዶ እዩ እዚ ተፈጥራዊ ዝኾነ ቅብኣት ክወገድ እንተሎ ድማ ድርቀት ቆርበት ርእሲ የጋጥም ማለት እዩ ከምቲ ቅድም ክብል ዝረኣናዮ ድርቀት ናይ ቆርበት ርእሲ እንተሃልዩ ድማ ንፎሮፎር ሓደ መንቀል ምክንያት እዩ በዚ መሰረት ኣዝዩ ውዑይ ማይ ክንጥቀም እንተለና ድማ ምቅርራፍውን ክህሉ ይኽእል እዩ ስለዚ ብልህብ ዝበለ ማይ ጌርና ክንሕጸብ ኣለና ማለት እዩ ኣብዚ በዝሑ ሰባት ዝሰርሕዎ ጌጋታት ክንርኢ እንተለና ድማ ልዕሊ ዓቕን ቅብኣት ምጥቃም ቆርበት ርእሲ ልዕሊ ዓቕን ምሕኻኽ ኣዝዩ ውዑይ ዝኾነ ማይ ምጥቃም ነቶም ናይ መጀመርያ ምልክታት ሸለል ምባል ከምኡውን ሻምፖታት ብተደጋጋሚ ምቕያርን ዝበሉ እዮም እዞም ጌጋታት ክነመሓይሽ እንተለና ድማ ዝሓሸ ውጽኢት ንክህልወና እዮም ዝገብሩ እቲ ካልእ ከም መከላኸሊ ፎሮፎር ክጠቅም ዝኽእል ነገር ጭንቀት ምቕናስ እዩ ምክንያቱ ጭንቀት ሓደ ካብቶም መንቀልታት ፎሮፎር እዩ ስለዚ በዚ መሰረት ጭንቀት ክንቅንሰሎም እንኽእል ነገራት ሓደ ሪላክስ ምግባር ወይ እውን ምፍትሕታሕ እዩ ወይ ድማ ናይ መዘናግዒ ግዜ ምህላው ኣካላዊ ምንቅስቓስ ምግባርን እኹል ድቃስ ምርካብን እዩ በዚ መሰረት ጥዑይ ዝኾነ ኣእምሮ ክህልወና እንተሎ ጥዑይ ዝኾነ ቆርበት እውን ይህልወና ማለት እዩ እቲ ካልእ ፎሮፎር ንምክልኻል ዝሕግዙና ነገራት ድማ ኣመጋግባና
ዝተስተኻኸለ ምግቢ እዩ ጥዑይ ቆርበት ርእሲ ብጥዑይ ዝኾነ ኣመጋግባ እዩ ዝጅምር በዚ መሰረት ድማ ኣብ ምግብታትና ዚንክ ቫይታሚን ቢ ከምኡ እውን ኦሜጋ 3 ስብሓውያን ኣሲዳት ዘለዎም ምግብታት ምጥቕላል ኣገዳሲ እዩ ጥዕና ቆርበት ርእስና ንኽሕሉ ወይ ድማ ንኸመሓይሽ ዝሕግዙ ምግብታት ድማ እንቋቑሖ ዓሳ ፉል ፍራምረን ኣሕምልትን እዩ መዓስ እዩ ሕክምናዊ ሓገዝ ክንሓትት ዘለና ወይ ድማ ሕክምናዊ ሓገዛት ዘድልየና ኣብ ዝበዝሐ ፎሮፎር ቅልል ዝበለ እዩ ሓደ ግዜ ግን ሞያዊ ምክትታል የድሊ እዩ በዚ መሰረት ድማ ፎሮፎር ንልዕሊ ሓደ ወርሒ እንተጸኒሑ ከቢድ ዝኾነ ሕኸኽ እንተሃልዩ ዝተፈጠረ ፎሮፎር ርጉድ ዝበለ ዝቀራረፍን ብጫ ዝበለን እንተኾይኑ ቀያሕቲ ከበብቲ ዝኾኑ ነገራት ብሰፊሑ ኣብ ቆርበት ርእስና እንተተረኣዮም ምርጋፍ ፀጉርን ቃንዛን ሕበጥን እንተማዕቢሉ እዞም ኩሎም ምልክታት ብርቱዕ ሶሪያሲስ ኤክዜማ ከምኡ እውን ሴቦሬክ ዴርማታይተስ ከምኡ እውን ናይ ፋንጋይ ረክስታት ክኾኑ ይኽእሉ እዮም ስለዚ እዞም ምልክታት ብኣግኡ ኣቀዲምካ ምፍላጥ ንቐጻሊ ዝመጽእ ምባኣስ ንምክልኻል ኣዝዩ ጠቃሚ እዩ ብሓፈሻ ግን ብዛዕባ እንታይነት ፎሮፈር መንቀልታቱን ኣብ ገዛ ክንገብሮም እንኽእል ከምኡ እውን ሕክምናዊ መፍትሕታትን ዝነበረና ሓበሬታ ነዚ ይመስል ነይሩ ኣብ ቀጻሊ እውን ከምዚኦም ዝበሉ ጠቐምቲ ዝኾኑ ጥዕናዊ ሓበሬታታት ብቁልጡፍ ምእንቲ ክበጽሓኩም ናብዚ ቻናል ሰብስክራይብ ምግባር ከይትርስዑ ኢኹም እዚ ጥዕናኹም ተውሕስሉ ቻናልኹም ዶክተር ማይና እዩ በብ ዘለኹምዎ ራህዋ ሰላም ጥዕና ተመኒልኩም ሰሰናዩ